سلام كميت وعلوز خبركم تخطاطل تفنو اير تي في نلومي سوني حموشة تحساس نفرك معتن فرعان تدالو حف الشو زينا ومسناد وحيزنا لكم قريبنا لنا نمكتلكم بخبر زعدم خالد محمد برهان بقندنا بتاعت خفلم على ما ومعالتي مسن كل الناس نورو سبات درجة حجر أبارون تتذكرا أبنو زبا من دفرا مهمنت زيت وزيغتات نعم عادة مرتين مغرب وهدت كسرح مزخاخر غريبو أبنو زبا وردت أبات غاغما حرشا وضماماتن صربا العمل هانيتن زتوكرا أستنفلوت واهيبو أقرات معرب أفريقيا ستان محزنة تفزوبا وعقاب سلام حيل كقومات السمامعين أول هقرات أوبيكن مشارختن في الرياض المقدال أقدمن أبزوات صحوة سممع كمزنعة أفليتن أبو تشن عسران حدن بدرجة عالم مشت أطوار مشاوعي خطتها العامد كم زوصفة قليزو زرزر زينا عمت متى سلسلة تحساس تذكيرات توعل علماوي معالتي مسن كل الناس نبرو سبار بدرجة هجر أبارون تذكيرا وكيل إرينا قداو تولده بملك عتصاب مزدالو تحسته ياسين صالح قرويو بسلسلة تحساس علماو معالتي مسن كل الناس نبرو سبات هنتت مسن كل الناس نبرو سبات نقد صالح أبيت أب تحت زبالتيما بدرجة هجر نمبل أسران شوعتن جزي أب كتما بارونتو تذكرام أبتنا تعلتن ترجمان بزن صبار بهلاون سنة باباون مسانا دوتات زتسنية نايزخر مدب أب منستر إيون محبراو دحنتن وانا دايركتر كفلي محبراو دحنت آتو محرة أفسسهي أبزس معقال بمسارة مصنعتي ودب حبرات هاجرات سنكلنا عصرتو ميتاويت كاب تقلال لابزها حزب عالم أب هاجرنا دما شوعات ميتاويت كاب عياي عقم سب كمزت تقلل بمتكاس أب إيرترا نتيحة حالفكا زرقا قوقوي أمالاختان دحر لمدن قديفكا أفاتات حانا تقلاليان مسنكلنا تتحيزم زخصتو قديات كاب نور باهلي حبرة سبستورسوكم مأكل زقبر مخانم قاليتم هنتاتن أبيتن مسنكلنا زنبرو السبات نمرقات كم سرطو مدبات تحدثون لمعاتن يتكبرو كم زلو تغيس دما تساتفنتن تربحنتن نايتم مسنكلنا زنبرو وقنات كعزز تصويعم مختل وكيل معكن هتصالات حبرات هاجرات يونيسف أب إيرترا مستر ساميل ماونغن غاندزة بوغنو سنكلنا كينيو أب سبا زلو فللي أو قوما أكالات غير كامتمات نعاينتن أفراينتن مسنكلنا زنبرو سبات زغت بمخانو إذا مردات هذيك غير كم زلو متكاس مسنكلنا زنبرو سبات سريحهم نفسهم زي معبللون أب كبابيهم أوتاو تسلواز فطرلهم بايتا مفتار قديتا نفسه كف زيغان محاورات منغستن كم زخونة أغنزيبهم وانا دايركتر كفري محبراوي أغلقلوت زوبا غاشباركا أتو فرانكو كبابا دما ببقوانوس تواددون مسرح زركوبن تكالات محبراوي أغلقلوت مسنكلنا نزنبرو السبات أبقم مزقتون تربحنتهم زو حسن مخانم بمحبار مكلا نايتم مسنكلنا تتحاحيزم زخصتو شجرات نزتو وصنو أكالات رايز قدف أمام كان زيكونا قاليسوم أبتي أقات أمي مستر إيون محبراوي دحنتن ويزرو لؤل قبراب أم حدار زوبا غاشباركا أمباسادر محمود علي حروي بريزيدنتي همادي ويزرو تخات سفا ميكائيلن صحافي هقرف زوبا غاشباركا أمباسادر محمود علي جابران زركبوم لعلو السب مزي ترخيبهم نيرم زغمزي لنكلو حدا تحساس علماوي معالتي ايدس كل مداوي معرينت نمختام لبدا HIV ايدس بزبل تيما ابساواب استفلالي سبورتاو دراتن تعناوي قصقاساتن تذكيرا أمازازم هنايتي بمتحوار مأكل سلطنة هاقراوي أقولقلوت مس مينيسترستات تمرتن تعنان كعب 28 نحدار كسعار 4 تحساس تخيد مدب أزازي مأكل سلطنة هاقراوي أقولقلوت كولونيل دبساي قدابزوس معقال أب إيرترا أب سلات تعنا زمزقب زول عبيت عوضات هاقرنا أب عالم عبي خبرين خطرة كب زخالن أم معوات شتوتات زلاق معبالة كم إمن خورنع كم زقلقلن مخانو بمتكاس بفلاي أم قصار HIV AIDS عصون تيبن تبتحي زول بغعب من خلوت هاقرات تمكرو كخون كم زغلقليتهم
ሚኒስትር ጥዕና ሓላፊት ኣሃዱ ምቁፅጻር HIV ኤድስን ብስጋዊ ርክብ ዝመሓላለፉ ሕማማትን ሲስተር ንግስቲ ተስፋ ሚካኤል ብወገና ለበዳ ኮቪድ-19 ንምቁፅጻር ውስጥ ተኣወጀ ቅጥዕታትን ነቲ ኣብ 2030 ብዓለም ደረጃ ንኽብፃሕ ዝተኣተወ ምብፃዕ እኳ እንተሰናኽሎ ኤርትራ ግን ኣብ ልዑል ንቕሓት ህዝባን ተወፋይነት ሞያውያን ተሞርኪሳ ኣብ ምኽታም ለበዳ HIV ኤድስ ዓመታዊ ተዓዊታ ንኽትወፅእ እኹል ምድላዋት ተጻፊፉ ከም ዘሎ ኣረዲኣ እቲ መደብ ሚኒስትሪ ጥዕና ንበይኑ ዘተግብሮ ከም ዘይኮነ ጠቂሳ ድማ ኣበርክቶ ካልኦት ሚኒስትርታትን ናይ ስራሕ መሻርክትን ንቑሕ ተሳትፎ ህዝብን ኣገዳሲ ምዃኑ ገሊጻ ሲስተር ንግስቲ ኣብ መወዳእታ ብዛዕባ ነፍሰ ጾራትን ዕሸላትን ዝካየድ መርመራ ሄፓታይትስ ቢ ናይ ክታበት መደብን ዝምልከት መብርሂ ሂባ ሓደ ታሕሳስ ዓለማዊ መዓልቲ ኤድስ ብደረጃ ሃገር ኣብ ኣስመራ ኣዳራሽ ሆስፒታል ኦሮታ ብዝተፈላለየ ኣነቓቓሒ መደባት ከም ዝተዘከረት ዝዝከር እዩ ኣብኑ ዞባ መንደፈራ ማሃይምነት ዘየጥፉ ዜጋታት ኣለሌኻ ኣብ መደብ ትምህርቲ ንዓበይቲ ከም ዝጥርነፉ ንምግባር ኩሎም ኣካላት መንግስትን ግንባርን ብውህደት ክሰርሑ ኣመሓዳሪት ዞባ ኣቶ ህዝቅያስ ውህበት ፀዊዑ ኣብ ዓመተ ትምህርቲ 2021-2022 ብመደብ ትምህርቲ ንዓበይቲ ዝተሳለጡ ስራሓት ንምግምጋም ብሓደ ታሕሳስ ኣብ ዝተኻየደ ኣኼባ ኣቶ ህዝቅያስ ዜጋታት ብዘይ ናይ ዕድመን ፆታን ኣፈላላይ ነቲ ኣብ ኩሉ ከባቢታት ዝተዋደደ ኣገልግሎት ትምህርቲ ብግቡእ ክጥቀምሉ ማሕበር መምሕዳራት ድማ ብፍላይ ዕቱባት ክኾኑ ኣተሓሳሲቡ ኣብ ዝሓለፈ ዓመታት ብዝተገብረ ጻዕርታት ብደረጃ ንኡዞባ ቁፅሪ ማሃይምነት ዘየጥፉ ዜጋታት እናንቆልቆለ ምምፁ ጠቂሱ ድማ ሓሊፉ ኣብ ገለ ዓድታት ማሃይምነት ዘየጥፋ ኣዴታት ክህልዋ ስለ ዝኸላ ብዝተጸንዐ መንገዲ ናብ ብማእዲ ትምህርቲ ንምቕራበን ክስራሕ ዝሃኺሩ ሓላፊ ምምሕዳርን ፋይናንስን ቤት ጽሕፈት ትምህርቲ ንኡዞባ መንደፈራ መምህር ኤፍሬም ኣስፋሃ ብዝቕረቦ ጸብጻብ ኣብዚ ዓመት እዚ ኣብ 5 ምምሕዳራት ከባቢ ኣብ ዝርከባ 7 ነቁጣታት ን6 ኣዋርሕ ካብ ቀዳማይ ክሳብ ሳልሳይ ክፍሊ ካብ ዝተምሃሩ 181 ዜጋታት ልዕሊ 80 ሚእታዊት ትምህርቶም ከም ዝዛዘሙ ኣብሪሁም መምህር ኤፍሬም ኣስዒቡ ኣብቲ ንኡዞባ ብንጹሩ ንዕድላት ትምህርቲ ንዓበይቲ ዘይተጠቕምሉ እንተለዉ ንምፍላጥ ኣብ ነፍሲ ወከፍ ዓዲ ዳህሳስ ብምግባር ጎስጓሳት ክካየድ ምዃኑ ገሊጹ ሓላፊ ቤት ጽሕፈት ትምህርቲ ኣብቲ ንኡዞባ መምህር ገረዝጌር ተወልደ ብወገኑ መደብ ትምህርቲ ንዓበይቲ መሊእካ ንምዕዋት ኣብ ዝካየድ ዘሎ ጻዕሪ ትምህርቲ ጀሚሮም ዘቋርጹ ዕንቅፋት ይፈጥሩ ስለ ዘለዉ ኣራምሲ ስጉምቲ ክውሰድ ብምትሕስሳብ ኣብ ርሑቕ ከባቢታት ኣብ ማእዲ ትምህርቲ ዘይሳተፉ ህጻናትን ቆልዑን ከይህሉ ኣድላይ ጻዕሪ ክግበር ተላብዩ ብጨንፈር ኣገልግሎት ዞባ ቁፅፅር ጋሽባርካ ዝተወደበ ኣብ ኣጠቓቕማ ሕርሻዊ ቀመማትን ፀረ ባልዕ መድሃኒት ሕርሻን እንስሳታትን ዘተኮራ ኣስተምህሮ ብ28-29 ሕዳር ኣብ ኣቁርደት ተዋሂቡ ዕላማ ናይዚ ካብ ንኡዞባታት ኣቁርደት መጎሎን ድገን ዝተዋፁ ኣባላት ሚኒስትሪ ሕርሻ ምምሕዳራት ኮርፖሬሽን ዘራእትን ጥሪትን ኣልማዕቲ ጀራዲንን ወከልቲ ህዝብን ዝተሳተፍዎ ኣስተምህሮ ዝፀንሐ መረዳእታ ንምዕባይን ብሰንኪ ዘይውሑስ ኣተሓሕዛን ኣጠቓቕማን ክስዕብ ዝኽእል ጎናዊ ሳዕቤን ንምቅልላልን ከም ዝኾነ ሓላፊ ጨንፈር ዞባዊ ኣገልግሎት ቁፅፅር ዞባ ጋሽባርካ ኣቶ ሓጎስ ገብረ ማርያም ሓቢሩ ኣመሓዳሪ ንኡዞባ ኣቁርደት ኣቶ ኢሳቅ ጥዑም ብወገኑ ኣገዳስነት ናይቲ ኣስተምህሮ ልዑል ምዃኑ ብምጥቃስ ጎኒ ጎኒ እቲ ንቕሓት ሕብረተሰብን ተጠቀምትን ክብ ንምባል ዝካየድ ጎስጓሳዊ ዕዮ ኣብ ኣተዓቃቅባን ኣጠቓቕማን ናይቶም መድሃኒታትን ቀመማትን ዕቱብ ስራሕ ክካየድ ተሓሳሲቡ ኣብታ ኣጋጣሚ ሕርሻዊ እቶታውነትን ንምኽዕባትን ጥዕና እንስሳታት ንምውሓስን ተባሂሎም ዝዳለዉ ሕርሻዊ ቀመማትን መድሃኒታትን ኣብ ፍልጠት ተመርኮሰ ኣተሓሕዛን ኣጠቓቕማን እንተዘይተገይሩሎም ኣብ ጥዕና ሰብ እንስሳታት ፍርያት ሕርሻን ኣከባብን ከቢድ ሳዕቤን ክኸትሉ ስለ ዝኽእሉ ዕቱብ ጥንቃቐ ከም ዘድሊ ክኢላታት ናይቲ ዓውዲ ሓቢሮም ኣብ ንኡዞባ ሓጋዝ ብቕዓትን ተወዳደርነትን ተምሃሮ ክብ ንምባል ውሁድ ጻዕሪ ስለ ዘድሊ ኩሎም ኣካላት ብዕቱብነት ክሰርሑ መዘኻኸሪ ቀሪቡ ብ29 ሕዳር ኣብ ከርመድ ምምሕዳር ከባቢ ሸበቕ ኣብ ዝተኻየደ ርክብ ኣብ ኣገዳስነት ስነ ምግባር ጻዕሪ ተምሃሮን መምህራንን ከምኡውን ተራን ኣበርክቶን ኮሚቴ ወለዲ ኣብ መስርሕ ምምሃርን ምስትምሃርን ተዘትዩ ሓላፊ ኣህዱ ካልኣይ ደረጃ ኣብያተ ትምህርቲ ዞባ ዓንሰባ መምህር ተክለ ሰንበት ዘርኣይ ኣብ ዘስምዖ ቃል ስነ ምግባር ንምኽስኳስ ርእሰ መምህራን ዕቱብ ቁፅፅር ክገብሩ ብቕዓት ድማ ኣብ መምህራን ስለ ዝምርኮስ ሞያዊ ዓቕሚ መምህራን ንምሕያል ስልጠናታት ክውደባ ዘኻኺሮም ኣብ 1999 ዝተሃንፀት ቤት ትምህርቲ ከርመድ ኣብዚ ዓመት እዚ 303 ደቂ ኣንስትዮ ንዝርከብኦም 856 ተምሃሮ ኣገልግሎት ትህባላ
ኣብ ቀጽሪ ሃገራዊ መወከሲ ሆስፒታል ኦሮታ ኣባላት ሆስፒታልን ኣሃዱ መጥፋእቲ ሓዊ ዞባ ማእከልን ከምኡውን ተምሃሮ ቤት ትምህርቲ ካልኣይ ደረጃ ባርካን ዝተሳተፈዎ ማእቶት ተኻይዱ እቲ ብቐዳም 3 ታሕሳስ ዝተኻየደ ማእቶት ኣብ ክረማት ዝበቖለ ጻህያይ ምእላይ ዝተተኽለ ኣግራብ ንምኹስኳስን ማይ ምስታይን ከምኡውን ከባቢያዊ ጽሬት ከም ዘጠቓልል ሓላፊ ምምሕዳርን ፋይናንስን ሃገራዊ መወከሲ ሆስፒታል ኦሮታ ኣቶ ተኽለ ማርያም ኣማረ ንኤሪና ሓቢሮም عامن لوم عامتن ኣብ ቀጽሪ ሆስፒታል ካብ ዝተተኽለ ልዕሊ 800 ስፈልሳት ኣግራብ እቲ 95 ሚታዊት ከም ዝጸደቐ ኣቶ ተኽለ ማርያም ብተወሳኺ ገሊጾም ኣብቲ ወፈራ ዝተሳተፉ ተምሃሮን ሰራሕተኛታትን ኣብ ዝሃቦ ርእይቶ ኣብ ምውሓዝ ጥዕና እቲ ቀዳምነት ዝወሃቦ ጽሬት ምዃኑ ጽሬት ከባቢ ምዃኑ ብምግንዛብ ነቲ ዕማም ብወለንቶኦም ከም ዝዓመሞ ብምጥቃስ ብዝተወደበ መልክዕ ክቕጽልዎ ምዃኖም ኣረጋጊጾም ኣዋሃርቲ ናይቲ ማእቶት ብወገኖም ቀጽሪ ሃገራዊ መወከሲ ሆስፒታል ኦሮታ ጽሬት ክሕሎ ጥራይ ዘይኮነ ብዕምባባታትን ኣግራብን ክምዕርግ እውን ስለ ዘለዎ እቲ ወፈራ በብእዋኑ ክቕጽል ምዃኑ ሓቢሮም ዝኸበርኩም ተኸታተልትና ዝስዕብ ኣህጉራዊ ዜና እዩ ንምክትታልኩም ደጊምና ብኽብሪ ንዕድም ሃገራት ምዕራብ ኣፍሪቃ ጸጥታ ንምውሓዝ ዝነጥፍ ዞባዊ ዓቃብ ሰላም ሓይሊ ከቆማ ከም ዝተሰማምዓ ሓቢራን ሽብራዊ መጥቃዕታት ብብዝሒ ዝረኣየለን ሃገራት ናይቲ ዞባ ትማሊ 4 ታሕሳስ ኣብ ናይጀርያ ኣብ ዘካየደው ርክብ ካብ ኩለን ሃገራት ዝተዋፀአ ዓቃብ ሰላም ሰራዊት ክምስረት ምዃኑ ኣፍሊጠን ኣለዋ እቲ ዝቐውም ዞባዊ ሓይሊ ኣብ ምቅላስ ሽበራ ጥራይ ዘይኮነ ኣብቲ ዞባ ብተደጋጋሚ ዝኽሰት ዘሎ ዕልዋታት ንምግታውን ክነጥፍ ምዃኑ መራሕቲ ናይተን ሃገራት ኣፍሊጦም ኣብ ዞባ ምዕራብ ኣፍሪቃ ዝነጥፍ ዘሎ ዓቃብ ሰላም ሰራዊት ሕቡራት ሃገራት ኣብ ምውሓዝ ጸጥታ ኣድማዒ ኣበርክቶ ከም ዘይገበረ ዝጠቐሱ ጸብጻባት ሓያሎ ሃገራት ናይቲ ዞባ ክወፅእ ይጽዋዕ ከም ዘለዋ ይረድኦም እቲ ኣህጉራዊ ዓቃብ ሰላም ሓይሊ ጠንቂ ናይቲ ኣብቲ ዞባ ዝረአ ዘሎ ፖለቲካውን ጸጥታውን ጸገማት ኮይኑ ከም ዘሎ ይዝውቀስ ጸጥታ ዞባ ምዕራብ ኣፍሪቃ ብዞባዊ ውህደት ኣባል ሃገራት ጥራይ ክምከት ከም ዝግባእ ሓያሎ ወገናት ክገልጹ ጸኒሖም እዮም ኣባል ሃገራት ውድብ ኣፍሪትን ለኣኽትን ነዳዲ ማለት ኦፔክን መሻርክተንን ፍርያት ንምጉዳል ኣቐዲመን ናብ ዝበፅሖ ስምምዕ ከም ዝጸንዓ ኣፍሊጠን እተን ሃገራት ትማሊ 4 ታሕሳስ ኣብ ዘካየደው ርክብ እቲ ኣብ ዝሓለፈ ወርሒ ጥቅምቲ ዝተበጽሐ ስምምዕ ኣብ ምምላእ ጠለባት ዕዳጋታት ዓለም ጸገም ከም ዘይነበሮ ብምሕባር ክሳብ መወዳእታ ዓመት 2023 ከም ዘይቅየር ሓቢረን ኣለዋ ኣባል ሃገራት ኦፔክን መሻርክተንን ፍርያት ነዳዲ መዓልታዊ ብ2 ሚልዮን በርሚል ክጎድል ከም ዝተሰማምዓ ዝፍለጥ ኮይኑ እቲ ስምምዕ ኣሜሪካ እትርከበን ሃገራት ምዕራብ ተሪር ተቃውሞ ክገጥሞ ምጽንሑ ጸብጻባት ይረድኦም ድሕሪ ምጅማር ኩናት ዩክሬን ብሕጽረት ነዳዲ ተጸጊመን ዘለዋ ኣባል ሃገራት ጉጅለ 7 ኤውሮጳዊ ሕብረትን ኣውስትራልያን ካብ ሩስያ ንዝለኣኽ ነዳዲ ንበርሚል ብ$60 ንምዕዳግ ከም ዝተሰማምዑ ዝግለጽ ዘሎ በቲ ስምምዕ ዝተቆጠዐት ሩስያ ናብተን ሃገራት እትገብሮ ሰደድ ጠቕሊላ ከተቋርጾ ከም ትኽእል ኣጠንቂቓላ እቲ ስምምዕ መቐጸልታ ናይቲ ሃገራት ምዕራብ ንሩስያ ብቁጠባ ንምድኻም ከካይዶ ዝጸንሓ ዘመተ ምዃኑ መንግስቲ ሩስያ ወቒሱሎ ኣብ 2021 ብደረጃ ዓለም መሸጣ ኣጽዋር ን7 ተኸታታሊ ዓመት ከም ዝወሰኸ ጸብጻባት ሓቢሮም ኣብ 2020 ኣሳድ 1.1 ሚታዊት ዝነበረ ወሰኽ መሸጣ ኣጽዋር ኣብ ዝሓለፈ ዓመት ብኣሳድ 1 ሚታዊት ብምዕባይ ናብ 2 ሚታዊት ክብ ከም ዝበለ ቶም ጸብጻባት ኣረድዮም እዚ ኣብ ዝሓለፈ ዓመት ኣብ መሸጣ ኣጽዋር ዝተረኣየ ወሰኽ ድሕሪ 2009 እቲ ዝዓበየ ምዃኑ እዮም ቶም ጸብጻባት ብተወሳኺ ዝሕብሩ እቲ ተሪኦ ምስ ምውላዕ ኩናት ዩክሬን ኣብዚ ዓመት እዚ ገዚፍ ወሰኽ ክገብር ከም ዝኽእል ወተሃደራውያን ክኢላታት ይእምቱ መጠን መሸጣ ናይቲ ኣብዚ ዓውዲ እዚ ብቐዳምነት እትጥቀስ ኣሜሪካ ምስ ምውላዕ ኩናት ዩክሬን ብናህሪ ከም ዝወሰኸ እዩ ዝግለጽ መሸጣን ምምዕባልን ኣጽዋር ብደረጃ ዓለም ነዚ ክሰት ጸጥታውን ወተሃደራውን ቅልውላዋት ኣዛይድዎ ከም ዘሎ ጸብጻባት ይረድኦም ሰራሕተኛታት መገዲ ባቡር ፈረንሳ ወሰኽ ደሞዝ ብምጥላብ ዘካይድዎ ዘለዉ ስራሕ ናይ ምቁራጽ ኣድማ ትማሊ 4 ታሕሳስ ልዕሊ ፍርቂ ንጥፈታት ጽላት ኣቋሪጹ ከም ዝወዓለ ተገሊጹ እቲ ኣብ ብዙሓት ከተማታት ፈረንሳ ዝካየድ ዘሎ ኣድማ ንሳለስቲ ዝቕጽል ብምዃኑ
ዝተኸስተ ሕፅረታት መሊሱ ክገድድ ከም ዝኽእል ይእመታሎም እቶም ሰራሕተኛታት ደሞዞም ምስ ተፈጢሩ ዘሎ ናህር ዋጋታትን ዝቕባብን ዝመጣጠን ከም ዘይኮነ እዮም ዝገልጹ ዘለዎም መንግስቲ ፈረንሳ ንጠለባት ናይቶም ሰራሕተኛታት ዛጊት ዝኾነ ምላሽ ኣይሃበሉን ዘሎ ኣብ ብሪጣንያ እውን ተመሳሳሊ ኣድማ ይካየድ ከም ዘሎ ዝጠቕሱ ጸብጻባት መንግስቲ ሃገር ደሞዝ ከመሓይሽ ከም ዘይክእል ምሕባሩ ይረድኡ ኣብ ቁጠባዊ ጸገማት ወዲቐን ዘለዋ ሃገራት ኤውሮጳ ንዝቐርበለን ዘሎ ምምሕያሽ ደሞዝ ዝጠልብ ኣድማታት እወታዊ ምላሽ ክህባሉ ከም ዘይክእላዩ ዝጥቀስ ዘሎ ኩናት ዩክሬንን ክሊማዊ ነውፅን ካብቶም ቀንዲ ጠንቅታት ናይቲ ኣብ ዝተፈላለያ ሃገራት ተኸሲቱ ዘሎ ማሕበር ቁጠባዊ ጸገማት ምዃኑ ይሕበር እስራኤል ትማሊ 4 ተሓሳስ ኣብ ወሽመጥ ጋዛ ኣብ ልዕሊ ዝርከብ ዕላማታት ምንቅስቓስ ሓማስ ደብዳብ ነፈርቲ ከም ዘካየደት ካብቲ ከባቢ ዝተፈነወ ዜና ረዲዩ በቲ ደብዳብ ኣብ ልዕሊ መደበር ኣጽዋር ናይቲ ምንቅስቓስ ከቢድ ዕንወት ከም ዝወረደ ኣዘዝ ሰራዊት እስራኤል ሓቢሮም ኣሎም ንዝሰዓበ ክሳራታት ብዝምልከት ዛጊድ ሓበሬታ ዘይሃበ ምንቅስቓስ ሓማስ ነቲ መጥቃዕቲ መልሰ ግብሪ ክህበሉ ምዃኑ ይገልጽ ስለ ዘሎ ወተሃደራውን ጸጥታውን ወጥሪ ናይቲ ወሽመጥ መሊሱ ክኸርር ከም ዝኽእል ናይ ቀረባ ተዓዘብቲ ይእምቱ እስራኤል ኣብ ልዕሊ ፍልስጤማውያን እተካየደ ወተሃደራዊ ተጻብኦታት እናዛየደ ይመጽእ ከም ዘሎ ዝጠቕሱ ጸብጻባት ብሰንኩ ወተሃደራዊ ረጽሚ ክስዕብ ዘሎ ተኽእሎ ልዑል ምዃኑ የጠንቀቑ ሓይልታት ጸጥታ እስራኤል ኣብ ምዕራባዊ ገማግም ብዘካይድዎ ዘለዉ መጥቃዕታት እውን ኣብ ዝሓለፈ ሳልስት ጥራይ ብውሕዱ 10 ፍልስጤማውያን ከም ዝተቐትሉ እቶም ጸብጻባት ወሲኾም ይጠቕሱ ኣብዚ ዓመት እዚ ብመጥቃዕታት እስራኤል ልዕሊ 210 ፍልስጤማውያን ከም ዝተቐትሉ እዩ ዝግለጽ መንግስቲ ኤል ሳልቫዶር ዕጡቃት ገበነኛታት ንምህዳን ዝነጥፉ ልዕሊ 10,000 ተወሰኽቲ ኣባላት ሰራዊትን ፖሊስን ኣዋፊሩ እዚ ሓድሽ ሓይሊ ንዘይተወሰነ ግዜ ኣብ ዝተፈላለያ ከተማታት ክነጥፍ ምዃኑ ሰመዚ ጸጥታ ኤል ሳልቫዶር ሓቢሮም መንግስቲ ኤል ሳልቫዶር ገበነኛታት ንምህዳን ካብ ወርሒ መጋቢት ናይ ዝዓመት እዚ ህጹጽ ናይ እዋን ሓደጋ ድንጋጌ ከም ዝኣወጀ ይዝከር በቲ ጸጥታዊ ስጉምቲ ኣብቲ ሃገር ዝረአ ምስ ምስግጋር ዕጸፋር ዝተሓሓዝ ገበናት ቅትለት ብኣስታት 40 ሚእታዊት ከም ዝጎደለ ጸብጻባት ይረዱ ገበነኛታት ንምህዳን ዝተኣወጀ ድንጋጌ ንዘይተወሰነ ግዜ ክቕጽል ምዃኑ እዩ መንግስቲ ኤል ሳልቫዶር ገሊጹ ዘሎ ኤል ሳልቫዶር ምስ ምስግጋር ዕጸፋርስ ብተሓሓዝ ገበናት ብብዝሒ ቅትለት ካብ ዝረኣየለን ሃገራት ማእከላይ ኣሜሪካ እያ መንግስቲ ኮሎምቢያን ብኢኤልኤን ዝፍለጥ ዕጡቕ ተቃዋሚ ጉጅለን ብሰንኪ ጸጥታዊ ዘይምርጋዝ ዝተመዛበሉ ዜጋታት ናብ መበቆል ዓዶም ክምለሱ ከም ዝተሰማምዑ መንግስቲ ፕሬዚደንት ጉስታቮ ፔድሮ ገሊጹ ዝስምምዕ እዚ ኣብ ከተማ ካራካስ ቬንዙዌላ ሞንጎ ወከልቲ ክልቲኦም ወገናት ኣብ ዝካየድ ዘሎ ዝርርብ ተበፂሑ እዚ ስምምዕ እዚ ተዛተይቲ ተወሰኽቲ ስምምዓት ክኽትሙ ባይታ ዘጣጥዕ ምዃኑ ይሕበር ተጀሚሩ ዘሎ ዝርርብ ሰላም ኣብ ሞንጎ ሰራዊት ኮሎምቢያን እቶም ዕጡቓትን ንዓሰርተታት ዓመታት ዝቐጸለን ሂወት ኣሽሓት ሰባት ዝቐዘፈን ግጭት ክኽትም ተርኡ ልዑል ምዃኑ መንግስቲ ሃገር ዘለዎ ተስፋ ገሊጹ ኣብ ኮሎምቢያ ካልኣይ ዝዓበየ ዕጡቕ ጉጅለ ዝኾነ ኢኤልኤን ልዕሊ 2500 ኣባላት ከም ዘለዎ ይጥቀስ ዝኸበርኩም ተኸታተልትና ዜና ንምዛም ኣርስታት ክደግመልኩም ዓለማዊ መዓልቲ ምስ ስንክልና ዝነብሩ ሰባት ብደረጃ ሃገር ኣብ ባሮንቱ ተዘኪራ ኣብ ንዞባ መነፈራ ማይ እምነት ዘየጥፉ ዜጋታት ናብ ማኣዲ ትምህርቲ ንምቕራብ ብውህደት ክስራሕ መዘኻኸሪ ቀሪቡ ኣብ ንዞባ ውርቀት ኣብ ኣጠቃቅማ ሕርሻዊ ቀመማትን ፀረ ባልዕ መድሃኒታትን ዘተኮረ ኣስተምህሮ ተዋሂቡ ሃገራት ምዕራብ ኣፍሪካ ጸጥታ ንምውሓዝ ዝነጥፍ ዞባዊ ዓቃብ ሰላም ሓይሊ ከቆማ ተሰማሚዐን أبال هجرات أوبيكن مشاركتن فريات المقدال أقدمن أبزبط حسم معكم سنة عفليتان أبتشحن عسران حدن بدرجة عالم مشت أطوار مشاعات خطتها لعامة كم زو الصغة جليزو نعجز تلال وزينا بصفة سيمنا سلام